ሰሉስ 7 ግንቦት ሰዓት 9 ምሸት እዩ። ከመይ ተምስዩ ዝኸበርኩም ተኸታተልትና? ካብ ስቱድዮ ኤሪ ቲቪ ንሎሚ ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ዘለኹ ኤፍሬም ግደ። ብቐንዲ ኣርእስተ ዜና ከኣፍልም። ኤርትራ ኣብ ጀኔቫ ኣብ ዝርከብ ቤት ጽሕፈት ውድብ ሕቡራት ሃገራት ራብዓይ ዙር ኣድማሳዊ ወቕታዊ ጸብጸብ ኣቕሪባ። ቅነ ናጽነት ኣብያተ ትምህርቲ ዞባ ማእከል ሎሚ ብወግዒ ተኸፊቱ። ኣብ ኣቑርደት ዝምድና ሓረስቶትን ሰብ ሞያ ሕርሻን ብምሕያል እቶታውነት ንምድንፋዕ ስልጠና ተዋሂቡ። ጀርመን ደስኪሉ ዘሎ ገንዘብ ሩስያ ንዩክሬን ኣብ ምሕጋዝ ክውዕል ንዘቐረበ እማመ ደጊፋቶ። ሩስያን ደሴታዊት ሃገር ሳኦ ቶሜ ፕሪንቺፔን ወተሃደራውን ጸጥታውን ስምምዕ ከቲመን። ንሚኒስትሪ ምክልኻል ብሪጣንያ ዒላማ ዝገበረ ሳይበራዊ መጥቃዕቲ ከም ተኻየደ ተቓሊሑ። ኤርትራ ትማሊ 6 ግንቦት ራብዓይ ዙር ናይቲ ኣብ ነፍሲ ወከፍ 4 ዓመት ብኹላተን ኣባል ሃገራት ዝቐርብ ኣድማሳዊ ወቕታዊ ጸብጸብ ኣቕሪባ። ኣብቲ ኣብ ሰዓታት ድሕሪ ቀትሪ ኣብ ጀኔቫ ኣብ ዝርከብ ቤት ጽሕፈት ሕቡራት ሃገራት ን3 ሰዓታት ዝቐጸለን ልዕሊ 100 ሃገራት ርእይቶን ሕቶን ዘቕርባሉን ዘተ፣ ልኡኽ ኤርትራ ነጠማምታ ፖሊስን ኣገባብ ኣሰራርሓን ኤርትራ ኣብ ዝነጸረ መልክዑ መልሲ ሂቡ። እቲ ልኡኽ ሕመረት ልምዓታዊ ገስጋስ፣ ብቐንዱ እቲ ንገጠራትን ርሑቕ ከባቢታትን ቀዳምነት ዝህብ፣ ኣብ ማሕበራዊ ፍትሒ ዝኣምን ናይ መንግስቲ ኤርትራ ቀዋሚ ፖሊስን ስትራተጂን ምዃኑ ኣነጺሩ። እቲ ልኡኽ ኣስዒቡ፣ ጠንቂ ምጉታት ትግባረ ናይ ገለ መደባት፣ እቶም ብኣሜሪካን ኣውሮጳ ሕብረትን ኣብ ልዕሊ ኤርትራ ተስገዲዶም ዘለዉ ዘይሕጋውያንን ዘይሓላፍነታውያንን በይናዊ እገዳታት ምዃኖም ገሊጹ። ኣባል ሃገራት ቤት ምኽሪ ሰብኣዊ መሰላት ነቲ ኤርትራ ኣብ መዳይ ጥዕናን ትምህርትን ኣብ መሰላት ህጻናትን ደቂ ኣንስትዮን ሓፈሽኡ ድማ ኣብ ልምዓትን ቁጠባን ኣመዝጊባቶ ዘላ ገስጋስ ንኢደንን እቲ መደብ ብዝሰፍሐ መልክዑ ክቕጽል ተላብየንን። ልኡኽ ኤርትራ ኣብ መወዳእታ ኤርትራ ነቲ ብውሑዳት ብጉልባብ ሰብኣዊ መሰላት ዝካየድ ዘሎ ተጻብኦ በዲሃ ንኻልእ ዘይኮነ ንህዝባ ክትብል ነቲ ናይ ልምዓት መደባት ብዝለዓለ ክትቅጽሎ ምዃና ቃል ኣትዩ። ናብ ካልእ ዜና ምስ ንሰግር፣ ናይ ሎሚ ዓመት መበል 33 ጽምብል ናጽነት ውሕስነት ሰላም ብመኸተ ብዝብል ቴማ እዩ ዝበዓል ዘሎ። ኣካል መደባት ቅነ ናጽነት ዝኾነ ቅነ ናጽነት ኣብያተ ትምህርቲ ዞባ ማእከል ድማ ሎሚ ብወግዒ ተኸፊቱ ኣሎ። ወኪል ኤሪና ዮናታን የዕብዮ ንዘዳለዎ ዜናዊ ጸብጻብ ሚካኤል ሓድጉ ከቕርበልና እዩ። ውሕስነት ሰላም ብመኸተ ብዝብል ቴማ ብምኽንያት ጽምብል መበል 33 ዓመት ናጽነት ዝተወደበ ቅነ ናጽነት ኣብያተ ትምህርቲ ዞባ ማእከል ሎሚ 7 ግንቦት ብወግዒ ተኸፊቱ። ኣመሓዳሪ ዞባ ማእከል ኣቶ ፍስሃየ ሃይለን ሓላፊ ውድባዊ ጉዳያት ህግደፍ ኣቶ ዩሱፍ ሳይቕን ኣብ ዝተረኸብሉ ስነ ስርዓት፣ ሓላፊ ጨንፈር ትምህርቲ መምህር በላይ ሃብተጋብር ኣብ ዘስምዖ ቃል፣ ናጽነት ኤርትራ ክውን ንምግባር ንልዕሊ 30 ዓመታት ዝቐጸለ መሪር ቃልስን ዝተኸፈለ ረዚን ዋጋን፣ ከምኡ እውን ዝሰዓበ ተጻብኦታት ንምምካት ዝተሓልፈ ጽንኩር እዋንን ዝሓተቶ ዋጋን ብምጥቃስ፣ ሕሉፍ ታሪኽናን ቅያናን ብዝግባእ ናብ መንእሰያት ተምሃሮ ብግቡእ ንኽመሓላለፍ፣ ሕብረተሰብ ብሓፈሻ ወለዲ ድማ ብፍላይ ብዕቱብ ክሰርሕሉ ኣዘኻኺሩ። ኣብ ኣብያተ ትምህርቲ ጽምብል ናጽነት ንምንጽብራቕ ዝካየዱ ስነ ጥበባዊ ንጥፈታት፣ ኪኖ ጓይላን ሳዕስዒትን፣ መንእሰያት ተምሃሮ ናጽነት ንምምጻእ ዝተኸፍለ ረዚን ዋጋ ብምርዳእ፣ ሓያል ክብርታት ቃልስና ብምውራስ፣ ንናጽነት ክዕቅቡን ክከላኸሉን፣ ኣብ ትምህርቶም ሓያላት ኮይኖም፣ ፍልጠትን ክእለትን ተዓጢቖም፣ ኣብ ልምዓታዊ መደባት ልዑል ተርኦም ክጻወቱ ሓላፍነት ከም ዝስከሙ ንምግባር እዩ። ተምሃሮ ብቑዓት ክኾኑ፣ ሓላፍነቶም ክስከሙ፣ ክብርታቶም ክዕቅቡ ግን ኣብ እንግድዓ ቤት ትምህርትን መማህራንን ጥራይ ዝሕደግ ዘይኮነ፣ ሕብረተሰብ ብዓቢኡ ድማ ብፍላይ ወለዲ ኣብ ህንጸት መንእሰያት ተልእኾኦም ከዕዝዙ በዚ ኣጋጣሚ የዘኻኽር። ንብዙሕነትናን ኣብኡ ዘሎ ጽባቐን ሓድነትን፣ ንታሪኽ ቃልስና፣ ንገስጋስ መደባት ልምዓትና፣ ከምኡ እውን ባህልና ዝንጸባረቐሉ ቅነ ናጽነት ኣብያተ ትምህርቲ፣ ኣብ ምድማቕ መደባት ጽምብል ናጽነትን ምስጋር ክብርታትን ዘለዎ ኣስተዋጽኦ ብቐሊል ከም ዘይጥመት ኣዋሃዲ ቅነ ናጽነት ኣብያተ ትምህርቲ ዞባ ማእከል መምህር ዑቕባስላሰ ተወልደ ገሊጾም። ክሳብ 20 ግንቦት ዝቕጽል ቅነ ናጽነት ኣብያተ ትምህርቲ ዞባ ማእከል፣ ካብ ቅድመ ትምህርቲ ክሳብ ካልኣይ ደረጃ ኣብ ዝርከባ 256 ኣብያተ ትምህርቲ ክካየድ እዩ። ንመኽፈቲ ስነ ስርዓት ተምሃሮ መባእታን ማእከላይን ደረጃ ቤት ትምህርቲ ዓይነ ስውራን ኣብርሃ ባህታ፣ ቤት ትምህርቲ ዓወት፣ ቤት ትምህርቲ ፍረ ሰላም፣ መዋእለ ህጻናት ራሕቦት፣ ከምኡ እውን ተምሃሮ ቤት ትምህርቲ ደንደን ብዘቕረቦ ስነጥበባዊ መሰናዶታት ማዕሪጉ ነይሩ። ሕነኖስና፣ ሕነኖስና፣ ለፍክርና፣ ሕነኖስና፣ ለሕርያና፣ ሕነኖስና፣ ኣባሬና ግድም ፀሓይና ፈግረት፣ ብሻራትና ውቲር ስድት ሓልፈት፣ ኣሰናይና በሊ። ጨንፈር ሚኒስትሪ ሕርሻ ዞባ ጋሽ ባርካ በቑርደት ኣብ መንጎ ሓረስቶትን ሰብ ሞያ ሕርሻን ዘሎ ዝምድና ብምሕያል እቶታውነት ንምድንፋዕ ዝዓለመ ስልጠና ሂቦም። እቲ ካብ 33 ምምሕዳራት ከባቢ ንኡስ ዞባታት ከርከበት፣ ድገ፣ ፎርቶ ሳዋ፣ ኣቑርደት፣ ሎጎ ዓንሰባ፣ መንሱራ፣ ሞጎሎ፣ ባረንቱን ተሰነይን ዝተዋጽኡ 50 ሰብ ሞያ ሕርሻ ዝተዋህበ ስልጠና፣ ኣብ ሜላታትን ረብሓታትን ምዕቃብ ማይን ሓመድን፣ ምርግጋጽ ድሕነት መግቢ ሰብን ጥሪትን፣ ምስሳን ሃብቲ ገረብን እንስሳ ዘገዳምን፣ ውሁድ ሜላ ምክልኻል ባልዓት፣ ኣገባብ ኣጠቓቕማ ጸረ ባልዕ መድሃኒትን ኣወጋግድኡን፣ ተጠቃምነት ባህርያዊ ድኹዕን ምምዕባል መኣዛዊ ትሕዝቶ መግብን ኣብ ዝብሉ ዛዕባታት ዘተኮረ እዩ ነይሩ። ነቲ ስልጠና ዝሃቡ ሞያውያን ሰብ ሞያ ሕርሻ ኣብ ርእሲ እቲ ዘለዎም ፍልጠት፣ ኣብ ምምእዛን ሓረስቶት፣ ምእካብ ሕርሻዊ ሓበሬታን ምድንፋዕ ሕርሻዊ እቶትን ክኽተልዎ ዝግብኦም ኣገባብ ንምስራጽ፣ ከምኡውን ኣብነታውያን ሓረስቶት ኣብ ምፍራይን መኣዛዊ መግቢ ንኹሉ ኣብ ኩሉ ንምትእትታውን ክውሰዱ ዘለዎም ስጉምቲ ንምንጻርን ከም ዝሕግዝ ኣረዲኦም። ሰልጠንቲ ብወገኖም እቲ መድረኽ ፍልጠት ዝደለብሉን ሕድሕዳዊ ተመክሮ ዝተለዋወጡሉን ምዃኑ ብምጥቃስ፣ ተመሳሳሊ ስልጠናታት ክድፋኣሉ ኣተሓሳሲቦም። ኣብ ንኡስ ዞባ ኣፍዓበት ባህላውን ስፖርታውን ቅነ ውዳበ መንእሰያት ሰራሕተኛታትን ተምሃሮን ካብ 1 ክሳብ 3 ግንቦት ተቓኒዑ። ኣብቲ መደብ ሓፈሻዊ ፍልጠት፣ መደረ፣ ክትዕ፣ ግጥሚ፣ ስፖርታውን ካልእን ንጥፈታት ኣብ መንጎ ተምሃሮ ማእከላይን ካልኣይን ደረጃ ከምኡ እውን ሰራሕተኛታት መንእሰያት ብመልክዕ ውድድር ተኻይዶም። ሓላፊ ሃማመተ ኣብቲ ንኡስ ዞባ መንእሰይ ሙሳ መሓመድ ስዒድ፣ ቀንዲ ዕላማ ናይቲ መደብ ምሕያል ሃገራውነትን ሓድነትን፣ ምልውዋጥ ተመክሮን ክእለትን፣ ክብርታት ሕብረተሰብ ምዕቃብን ናብ ወለዶ ምስግጋርን ከም ዝኾነ ብምጥቃስ፣ ንኹላቶም ነቲ መደብ ክውን ንምግባር ንዝጸዓሩ ምስጋና ኣቕሪቦም። ሓላፊ ፖለቲካን ውዳበን ሃማመተ ዞባ ሰሜናዊ ቀይሕ ባሕሪ መንእሰይ ሱሌማን ዮሲፍ ብወገኑ፣ እቲ መደብ ኣካል ናይቲ ብኹለንተንኦም ብቑዓት መንእሰያት ንምህናጽ ዝካየድ ጻዕሪ ከም ዝኾነ ብምጥቃስ፣ ብዝለዓለ መልክዑ ከም ዝቕጽል ኣነጺሩ። ኣመሓዳሪ ንኡስ ዞባ ኣፍዓበት ኣቶ ኣሕመድ መሓመድ ኑር ረጀብን ጸሓፊ ህግደፍ ኣብቲ ንኡስ ዞባ ኣቶ ሳልሕ ጃብርን ብግዲኦም፣ ኣብ መጻኢ ብትሕዝቱን ዓይነቱን ዝበለጸ ቅነ ንምውዳብ ኣብ ጎኒ ማሕበር ኮይኖም ካብኣቶም ዝሕተት ከም ዘማልኡ ኣረጋጊጾም። ኣብቲ ኣጋጣሚ ንሽዱሽተ ኣዋርሕ ብሞያ ክስልጥኑ ዝጸንሑ 96 መንእሰያት ተመሪቖም። ኣብ ዞባ ዓንሰባ ንኣገልግሎት መጓዓዝያ ኣጸጋሚ ኮይኑ ዝጸንሐ ካብ ሓውሲ ከተማ ኤደን ተበጊሱ ናብ ሽዕብ ሰለባን ደብረ ሲናን ዝወስድ 20 ኪሎ ሜተር ናይ ሓመድ ጽርግያ ብወፈራ ህዝቢ ይጽገን ኣሎ። እቲ ከባቢ ብውሕጅ ቀጻሊ እናተባሓጎገ ንኣገልግሎት መጓዓዝያ ኣሸጋሪ ኮይኑ ከም ዝጸንሐ ዝሓበሩ ኣመሓደርቲ ኤደን፣ ሽዕብ ሰለባን ደብረ ሲናን ክራማት ቅድሚ ምእታዉ ብሞያዊ በርክቶ ዝተደገፈ ንጥፈታት ምፍዋስ ማይ ኩዕታትን ምስራሕ ካናለታትን ይካየደሉ ከም ዘሎ ገሊጾም። ንተሳትፎ ህዝቢ ብዝምልከት ድማ መዓልታዊ ኣብ ኩላተን ምምሕዳራት ከባቢ ኣስታት 700 ህዝቢ ብልዑል ወኒ ይሰርሕ ከም ዘሎ ሓቢሮም። እዚ መስመር እዚ ዓመታዊ ብውሕጅ እናተባሕጎገ ኣብ ዕለታዊ መነባብሮም ኣሉታዊ ጽልዋ ክፈጥር ምጽንሑ ዝሓበሩ ነበርቲ ብወገኖም፣ ቀንዲ ተረባሕቲ ናይዚ ተበጊሱ ዘሎ ናይ ጽገና ወፈራታት ንሳቶም ስለ ዝኾኑ ብተወፋይነት ከም ዝቕጽሎ ብምርግጋጽ ናይ ማሽነሪ ደገፍ ሓቲቶም። እቲ ዝካየድ ዘሎ ወፈራ ካብ 1 ሚያዝያ ዝጀመረ ኮይኑ ቀጻሊ ከም ዝኾነ ከኣ ክፍለጥ ተኻኢሉ ኣሎ። ኣብ ዞባ ማእከል ነበርቲ 17 ምምሕዳራት ከባቢ ንኡስ ዞባ ጋላ ነፍሒ ማይ ኩዖታት ንምፍዋስን መደባት ምግራብ ንምዕዋትን ወፈራታት ይካየድ ኣሎ። እቲ ካብ መጀመርያ ወርሒ ጥሪ 2024 ጀሚሩ ዝሰላሰል ዘሎ መደባት ልምዓታዊ ምስራሕን ምጽጋንን ቅነታዊ ዛላ፣ ሕርሻዊ ዛላን ከትርን ከም ዘጠቓልል ሓላፊ ቤት ጽሕፈት ሕርሻ ኣብቲ ንኡስ ዞባ ኣቶ ሃብተማርያም ኣመናይ ገሊጾም። በዚ ዕለታዊ ልዕሊ 4000 ህዝቢ ዝሳተፎ ዘሎ ወፈራታት ዛጊት ልዕሊ 170,000 ሜትር ሓድሽ ቅነታዊ ዛላ ብሓመድን ልዕሊ 15,000 ሜትር ኪዩብ ከትሪ ብእምንን ክስራሕ እንከሎ፣ 176,000 ሜትር ከም እተጸገነ ክፍለጥ ተኻኢሉ ኣሎ። ወፋሮ ኣብ ዝሃብዎ ሓበሬታ፣ ረብሓ ዘሰላስልዎ ዘለዉ ወፈራታት ኣብ ዝሓለፈ ዓመታት ኣብ ባይታ ስለ ዝረኣይዎ ብልዑል ወኒ ከም ዝቕጽልዎ ኣረጋጊጾም። ዝስዕብ ዜናታት ሃገራት ወጻኢ። ዝኸበርኩም ተኸታተልትና፣ ንምክትታልኩም ከኣ ደጊመ ብኽብሪ ዕድመኩም። ጀርመን ኣብ ባንክታት ኣውሮጳ ሕብረት ደስኪሉ ዘሎ ገንዘብ ሩስያ ንዩክሬን ኣብ ምድጋፍ ክውዕል በቲ ሕብረት ንዝቐረበ እማመ ደጊፋቶ። ኣውሮጳ ሕብረት 90 ሚእታዊት ናይቲ ገንዘብ ኣብ ወተሃደራዊ ሓገዝ ዩክሬን ክውዕል ኣብ ዝሓለፈ ወርሒ መጋቢት እማመ ከም ዘቕረበ ዝፍለጥ እዩ። ነቲ እማመ ዝደገፈ ቻንስለር ጀርመን ኦላፍ ሽሉዝ ሃገሩ ንትግባሪኡ ከም ትጽዕር ኣረዲኡ ኣሎ። ዝበዝሐ ካብቲ ሃገራት ምዕራብ ኣደስኪለንኦ ዘለዋ 300 ቢልዮን ዶላር ገንዘብ ሩስያ ኣብ ባንክታት ኣውሮጳ ሕብረት ከም ዘሎ እዩ ዝግለጽ። መንግስቲ ሩስያ እቲ ገንዘብ ምስ ዝህገር ኣብ ልዕሊ ኣተግበርቱ ኣድላይ ዝበሎ ስጉምቲ ከም ዝወስድ ከጠንቅቕ ጸኒሑ ኣሎ። ምህጋር ናይቲ ገንዘብ ሕጋዊ ስጉምቲ ከም ዘይኮነ ዝገልጹ ክኢላታት፣ ተግባራዊ ምስ ዝኸውን ኣብ መንጎ ሩስያን ሃገራት ምዕራብን ዝጸንሐ ምትፍናን ዝኸፍአ ኣንፈት ክሕዝ ከም ዝኽእል ይእምቱ። ሃገራት ምዕራብ ኲናት ዩክሬን ኣመሳሚሰን ኣብ ልዕሊ ሩስያ ዘጽድቆ ዘለዋ ተደጋጋሚ እገዳታት እወታዊ ውጽኢት ከም ዘይረኽባሉ ጸብጻባት የረድኡ። እቲ ኲናት ብዘተ ጥራይ ክዓርፍ ከም ዝኽእል ሓያሎ ክኢላታት ክገልጹ ጸኒሖም ኣለዉ። ሩስያን ደሴታዊት ሃገረ ሳኦቶሜን ፕሪንቺፔን ወተሃደራውን ጸጥታውን ስምምዕ ከቲመን። ብመሰረት እዚ ካብ 6 ግንቦት ተግባራዊ ዝኾነ ስምምዕ፣ ክልቲኣተን ሃገራት ሓባራዊ ወተሃደራዊ ልምምድን ጸጥታውን ወተሃደራውን ምምኽኻርን ዘጠቓልል ንጥፈታት ከካይዳ እየን። እቲ ውዕል ኣብ ምምካት ሽበራ እወታዊ ተራ ከም ዝህልዎ ሰብ መዚ ክልቲኣተን ሃገራት ሓቢሮም ኣለዉ። ሩስያ ቀዲማ ምስ ማሊ፣ ኒጀርን ቡርኪና ፋሶን ተመሳሳሊ ስምምዓት ከም ዝኸተመት ጸብጻባት የረድኡ። ንሚኒስትሪ ምክልኻል ብሪጣንያ ዒላማ ዝገበረ ሳይበርያዊ መጥቃዕቲ ከም ዝተኻየደ ማዕከናት ዜና ንሰበ ስልጣን እታ ሃገር ብምጥቃስ ኣቃሊሐን። እቲ መጥቃዕቲ ንስርዓተ ባንክታትን ውልቃዊ ሕሳባትን ዒላማ ዝገበረ ምንባሩ እዩ ሚኒስትሪ ምክልኻል ብሪጣንያ ኣፍሊጡ ዘሎ። በቲ መጥቃዕቲ ንዝወረደ ክሳራ ዝገልጽ ዝርዝር ሓበሬታ ዛጊት እኳ እንተዘየልቦ፣ ኣቐዲሙ ኣብ ብሪጣንያ ካብ ዝተኻየደ ተመሳሳሊ ፍጻመ ዝሓየለ ምንባሩ ተገሊጹ። መንግስቲ ብሪጣንያ እቲ መጥቃዕቲ ብመን ከም እተፈጸመ ወግዓዊ ሓበሬታ እኳ እንተዘይሃበ፣ ገለ ሰበ ስልጣን ናይታ ሃገር ግና ብቻይና ከም እተኻየደ እዮም ዝገልጹ ዘለዉ። ይኹን እምበር፣ ሃገሩ ንመጥቃዕትታት ሳይበር ብትሪ ከም እትቃወሞን ከም እትኹንኖን ዝገለጸ ሚኒስትሪ ጉዳያት ወጻኢ ቻይና፣ ሰበ ስልጣን ብሪጣንያ ዝሃብዎ መግለጺ መሰረት ከም ዘይብሉ ኣረዲኦም። መጠን ሸፈን፣ ይቕረታ፣ መጠን ሸፈነ በረድ ኣንታርክቲካ ብሰንኪ ክሊማዊ ዋዒ መሊሱ ከም ዘንቆልቆለ ተገሊጹ። ብመሰረት ጸብጻባት ኣከባቢ፣ ኣብ ዓመት 2023 መጠን ሸፈነ በረድ ኣንታርክቲካ ልዕሊ 17 ሚልዮን ትርብዒት ኪሎ ሜተር ከም ዝነበረ፣ እዚ ድማ ኣብ ዝሓለፈ 50 ዓመታት እቲ ዝተሓተ ምዃኑ ተፈሊጡ ኣሎ። ኩምራታት በረድ ኣንታርክቲካ ኣብ ዝሓለፈ ዓመት ብልዑል ናህሪ ከም ዝመኸኸ እዩ ዝጥቀስ ዘሎ። ብደረጃ ዓለም ተኸሲቱ ዘሎ ልዑል መጠን ዋዒ ቀንዲ ጠንቂ ናይቲ ተርእዮ ምዃኑ ዝጠቕሱ ክኢላታት፣ እቲ ክስተት ኣብ ዓመተ 2024 እውን መሊሱ ክገድድ ከም ዝኽእል ይእምቱ። ኣብ ኣንታርክቲካ ጥራይ ዘይኮነ፣ ኣብ ካልእ ከባቢታት ዓለም እውን ተመሳሳሊ ክስተት የጋጥም ከም ዘሎ ይሕበር። ብሰንኪ ክሊማዊ ነውጺ፣ መጠን ምምካኽ ኩምራታት በረድ ዓለምና ልዕሊ ዝኾነ ካልእ እዋን ዛይዱ ከም ዘሎ ክሕበር ጸኒሑ እዩ። ኬንያን ሶማልያን ኣብ ፖለቲካውን ትምህርታውን ጽላታት ከምኡውን ኣብ መዳይ ምክልኻል ክተሓባበራ ዘኽእል ስምምዓት ከቲመን። ነቲ ትማሊ 6 ግንቦት ኣብ ከተማ ናይሮቢ ዝተበጽሐ ስምምዕ ብወገን ኬንያ ቀዳማይ ጸሓፊ ካቢኔ ሙሳሊያ ሙዳቫዲ፣ ብወገን ሶማልያ ድማ ሚኒስተር ጉዳያት ወጻእን ኣህጉራዊ ምትሕግጋዝን ኣሕመድ ሙዓሊምን እዮም ከቲሞሞ። ቀዳማይ ጸሓፊ ካቢኔ ኬንያ ኣብ ዝሃቦ መግለጺ፣ ምኽታም ናይዚ ንኽልቲኡ ህዝብታት ዘርብሕ ሰለስተ ስምምዓት ክልተኣዊ ዝምድናታት ኣብ ምምዕባል ኣገዳሲ ከም ዝኾነ ገሊጹ። ሚኒስተር ጉዳያት ወጻእን ኣህጉራዊ ምትሕግጋዝን ሶማልያ ብወገኑ፣ ኣብ መዳያት ጸጥታ፣ ምምዕባል ዓቕሚ ሞያውያን ጥዕናን ምስልጣን ኣባላት ፖሊስን እውን ምድግጋፍ ክግበር ኣብ ምርድዳእ ከም እተበጽሐ ሓቢሩ። እዚ ስምምዓት እዚ ብሓባር ናይ ምስራሕ ሰናይ ድሌት መንግስታትን ህዝብታትን ዝሰረቱ ከም ዝኾነ ዝጠቐሰ እቲ ላዕለዋይ በዓል ስልጣን ሶማልያ፣ ኣብ ምስፋሕን ምዕሟቕን ክልተኣዊ ምትሕብባር ሶማልያን ኬንያን መሪሕ ተራ ከም ዝህልዎ ገሊጹ ኣሎ። ከም ኣካል ዓቃብ ሰላም ሰራዊት ሕብረት ኣፍሪቃ ኣብ ሶማልያ ተዋፊሩ ዝጸንሐ ሰራዊት ኬንያ፣ ኣብ ምዝዛም ናይዚ ዓመት እዚ ጠቕሊሉ ከም ዝወጽእ እዩ መንግስቲ ኬንያ ኣፍሊጡ ዘሎ። ኣብ ዞባ ምብራቕ ኣፍሪቃ ተኸሲቱ ብዘሎ ብርቱዕ ዝናብ ዘስዓቦ ሓደጋታት ዕልቕልቕ ልዕሊ 750,000 ሰባት ብኣሉታ ከም እተጸልዉ ውድብ ሕቡራት ሃገራት ትማሊ 6 ጉንበት ኣብ ዘውጽኦ ጸብጻብ ኣነጺሩ። በቲ ተፈጥሮኣዊ ሓደጋታት ኣብ ኬንያ ጥራይ 240 ሰባት ከም ዝሞቱን ኣስታት 240,000 ከም እተመዛበሉን ኣብቲ ጸብጻብ ተጠቒሱ ኣሎ። በቲ ክስተት ኣብ ሶማልያ ዞባታት ሂርሻቤላ፣ ጁባላንድን ደቡባዊ ምዕራብን ልዕሊ 160,000 ሰባት፣ ኣብ ብሩንዲ ድማ ቀላይ ታንጋኒካ መሊኡ ብምፍሳሱ ልዕሊ 180,000 ሰባት ብኣሉታ ከም እተጸልዉ ተፈሊጡ። ኣብ ብሩንዲ ብተወሳኺ ካብ ምጅማር ናይዚ ዓመት እዚ ተኸሲቱ ብዘሎ ዝናብ ዝዓብለሎ ኩነታት ኣየር ኣስታት 40,000 ሄክታር ልሙዕ ናይ ሕርሻ መሬት ከም ተደምሰሰ ተገሊጹ። ኣብ ታንዛንያን ሩዋንዳን እውን ሰብኣዊ፣ ንዋታውን ኣከባቢያውን ክሳራ ከም ዝወረደ ጸብጻብ ውድብ ሕቡራት ሃገራት የነጽር። እዚ ከምዚ ኢሉ እንከሎ፣ ካብ መዓሙቕ ህንዳዊ ውቅያኖስ ዝተበገሰ ህቦብላዊ ማዕበል ሃዲያ ኣብ ወሰናስን ታንዛንያ ጉድኣት ኣውሪዱ። ፕሬዚደንት ሳሚያ ሱሉሑ ሓሳን ብኸቢድ ኣብ ዝተጸልወ ከባቢታት ቅልጡፍ ሰብኣዊ ረድኤት ክለኣኽ ኣዚዛ ኣላ። ክቡራትን ክቡራንን፣ ንሰዓት ዝተዳለወ ዜናዊ መሰናድኦና ንምዝዛሙ ቀንዲ ነጥብታቱ ክደግመልኩም። ኤርትራ ኣብ ጄኔቫ ኣብ ዝርከብ ቤት ጽሕፈት ውድብ ሕቡራት ሃገራት ራብዓይ ዙር ኣድማሳዊ ወቕታዊ ጸብጻብ ኣቕሪባ። ቅነ ናጽነት ኣብያተ ትምህርቲ ዞባ ማእከል ሎሚ ብወግዒ ተኸፊቱ። ኣብ ኣቑርደት ዝምድና ሓረስቶትን ሰብ ሞያ ሕርሻን ብምሕያል እቶታውነት ንምድንፋዕ ስልጠና ተዋሂቡ። ጀርመን ደስኪሉ ዘሎ ገንዘብ ሩስያ ንዩክሬን ኣብ ምሕጋዝ ክውዕል ንዝቐረበ እማመ ደጊፋቶ። ሩስያን ደሴታዊት ሃገር ሳኦ ቶሜን ፕሪንቺፔን ወተሃደራውን ጸጥታውን ስምምዕ ከቲመን። ንሚኒስትሪ ምክልኻል ብሪጣንያ ዒላማ ዝገበረ ሳይበራዊ መጥቃዕቲ ከም ዝተኻየደ ተቓሊዑ። ክቡራትን ክቡራንን፣ ሎሚ ሰሉስ 7 ግንቦት ሰዓት 9 ምሸት ዝተዳለወ ዜናዊ መሰናድኦና ኣብዚ ተዛዚሙ ኣሎ። ብወገነይ ብሩኽ ምሸት።